ሰላም ኣብ ኩሉ ኩርናዓት ዓለም ዘለኹም ተኸታተልቲ መደብ ቪኤስ ቲቪ፣ ናይ ወትሩ ተኸታተልትናን ስድራ ቤትናን ክትኮኑ ሰብስክራይብ ብምግባር ክትስዕቡና ብኽብሪ ንዕድም። ሰበር ዜና። ጅግና ምክልኻል ሓይልታት ሰራዊት ትግራይ ብኹሉ ግንባራት ንጸላኢ ፈትዩ ክሳብ ዝጸልእ እንዳወቕዑ ይርከብ። ኣብ ዝሓለፉ ተኸታተልቲ ሰለስተ መዓልትታት እናተኻየደ ዘሎ ውግእ ጅግና ምክልኻል ሰራዊት ትግራይ ዓወት እንዳመዝገበ ይርከብ። ኣብ ኩሉ ግንባራት ዘሎ ዓወት ጽን ኢልኩም ክትሰምዑና ብኽብሪ ንዕድም። ብምቕጻል ኣብ ግንባር ምስራቕ ትግራይ ኣብ ሓውዜን፣ ዕደጋ ሰሉ፣ ጽጌረዳ፣ ዳጋምባ፣ ዕደጋ ዓርቢ፣ ኣጽቢን ኣጉልዓን፣ ኣብ ማእኸል ግንባር ትግራይ መጋብ፣ ኣብይ ዓዲ፣ ሃገረ ሰላም፣ ራማ፣ ገርሁ፣ ሰርናይ፣ ውቕሮ፣ ማራ፣ ናዕዴር፣ ከባቢ ዴራን፣ ኣብ ግንባር ሰሜን ዓዲ ሓገራይ፣ ዳባጉና፣ ዓዲ ነብርኢድ። ብምቕጻል ሎሚ ኣብ ደቡብ ግንባር ኣብ ከባቢታት ማይጨው፣ ነቅሰገን፣ ክሳድ ጉዶ ሻምጣን ሓሮቃ ቤት ማራ ሎማዓንቲ ኣዝዩ ከቢድ ውግእ እንትካየድ ውዒሉ። ሕዚ እውን እቲ ውግእ እናቐጸለ ይርከብ። ጀጋኑ ሰራዊት ትግራይ ዘሎ እንትኸውን፣ ጸላኢ ድማ ናብቲ ውግእ ካብ ኮረም ልዕሊ 10 ኦራላትን ሓሙሽተ ፓትሮላትን ድጋፍ ዝህብ ሰራዊት ኣብይን ፎጣ ለባሽ ኣማስየን ተንቀሳቒሰን ኣለዋ። ኣብዚ ግንባር ድማ ሰራዊት ህግደፍ ከም ዝሳተፍ ተፈሊጡ። ብምቕጻል ልዕሊ 340 ወታደራት ኣብይ ተደምሲሶም፣ ልዕሊ 58 ዕሱባት ተኸርቲሞም ኢዶም ሓፍ ዘበሉ ተታሒዞም፣ ቀለልቲን ከበድቲን ዕጥቅታት ተማሪኾም፣ ልዕሊ 12 መኻይን ምስ ወረርቲን በራዕራዕ ኢለን። ሰራዊት ህግደፍ ዓሪዶምሉ ዝነበረ ቦታታት እንትቕይሩ ፈንጂ ቀቢሮም ስለ ዝኸዱ ብዙሓት ሰባት ይጉድኡ ከም ዘለዉ ተፈሊጡ። ብፍላይ ኣብ ተምቤን ሓውዜን ገጠራት ዓዲግራት ሓረስቶት ኣብ ግራቶም ተቐቢሩ ብዝጸንሐ ፈንጂ ይቕተሉ ከም ዘለዉ ሓበሬታ በጺሑና ኣሎ። ክቡራን ተኸታተልቲ፣ እምበኣይ ሎሚ ዝበልናዮም እዞም ክትሰምዕዎም ዝነበሩ ዜናታት ነይሮም። ኣብ ቀረባ ኣብ ካልእ ዛዕባ ክሳብ ንራኸብ ሰላም ወሰናይ።